ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገዳስነት ዘለዎም ኣርእስታት ዝበልናዮም ንዓባኹም ሒዝናዮም ቀሪብና ኣለና። ኣብ ናይ ሎሚ ኣርእስቲ ስፍሕ ዝበለ ብዛዕባ ፖለቲካዊ ኣካይዳ ናይ ኤውሮጳ፣ ብምኽንያት ናይ ዩክሬን ኤውሮጳ ናበይ ገጻ ትኸይድ ከም ዘላ፣ ኣብ ምንታይ ዓይነት ሓሸውየ ኣትዮም ከም ዘለዉ፣ እቲ ፖለቲካዊ ኣካይዳ ኣብ መንጎተን ኣባላት ናይቲ ሃገራት ክሳዕ ክንደይ ፍልልይ ይፈጥረሎም ከም ዘሎ፣ ኣብ ልዕሊኡ ድማ ዕበጦ ዕበጦ ወይ ከዓ ዕበሶ ዕበሶ ተባሂሉ ዝኽየድ ዘሎ ናይ ቁጠባ ሕማም መሊሱ ክትኮስ ምስ ጀመረ እንታይ ዓይነት ጸገም ክመጾ ምዃኑ እዚ ብሎክ እዚ ብዙሕ ሕቶታት እዩ ዘለዎ። ዩክሬን ንነዊሕ እዋን ትደልዮ ዝነበረት ነገራት ብወግዒ ኔቶ ወይ እውን ሃገራት ኤውሮፓ ሪጀክት ከም ዝበልዋ ይንገር ኣሎ። ስለዚ ኣንጸርጽሮት ናይ ዘለንስኪ ጥርዚ ይደይቡ ዘሎ። ብመንጽሩ ብኻልእ ወገን ድማ መራሕቲ ኤውሮፓ ሽግራቶም ክፈትሑ ስለ ዘይክእሉ ስለ ዘየለዉ ንኻልኦት ክኸሱ ክንርኢ ኢና። ከምኡ ድማ ኣብ ዝሓለፈ እዋናት ብፍሉይ ድሮን ገዛ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ከም ዝተሃረመ እዩ ዝንገር ዘሎ። ንሱ እውን ብዛዕባ እቲ ማህረምቲ መን ሃሪምዎ ወይ ካበይ ከም ዝመፀ ናቱ ክሲ እውን ወፂኡ ኣሎ። ስለዚ ነዚ ኩሉ ዘማእኸለ ስፍሕ ዝበለ ትንተና ክንህብ ኢና። ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ። ፕሊዝ ምስዚ ፕሮግራማት ኣለና፣ ኣብዚ ኮርሳት እውን ኣቲኹም ተምሃሩ፣ ምሳይ ዝተምሃሩ ተምሃሮ ኣብዚ እዋን እዚ ስቶክ ይኹን ክሪፕቶ ንላዕሊ ገፁ ይኸይድ ስለ ዘሎ ፅቡቕ ዝኾነ ውፅኢት የምፅኡ ከም ዘለዉ ምናልባት ኣብኡ እንተለኹም ትፈልጥዎ ኢኹም። ኦልሬዲ ምሳይ ቅድሚ 3 ዓመት ዝጀመረ ኣብ ኢንቨስትመንት ይኹን ወይ እውን ቅድሚ ዓመት ኣቢሉ ክሪፕቶ ዝጀመረ ብውሕዱ ዳብል ገይሩ ኣሎ። ኣብ ስቶክ ማርኬት እኳ ዳብል ኣብ 2-3 ዓመት ክኸውን ኣይክእልን እዩ፣ ግን ኣብዚ እዋን እዚ ምስቲ ዘሎ ቁጠባ ስቶክ ማርኬት ንላዕሊ ገፁ እዩ ዝኸይድ ዘሎ። ምናልባት ሪኢኹሞ እንተለኹም ኣብ ኩሉ ኢንቨስትመንት እዩ ንላዕሊ ዝኸይድ ዘሎ። ምስቲ ናይ ዶላር ከንቆልቁል ዶ ምስዚ ናይ ኣሜሪካ ኣካይዳ እናረኣየ ኣብ ኩሉ ነገር ናብ ፅቡቕ ይኸይድ ኣሎ። ስለዚ ፕሊዝ ፈሊጥኩም ኣስተውዒልኩም ነቲ ስጉምቲ እንተወሰድኩም ዓቢ ሓገዝ እዩ። ምሳይ ትመሃሩ ተለኹም ኣብዚ ነቲ ስጉምቲ እንተወሲድኩሞ ክትህልዉ ናይ ወትሩ ለበዋ እዩ። በቲ ኮይኑ በቲ ኣብ drarhiwot.com ዝብል ሓበሬታ ክትወስዱ ትኽእሉ ኢኹም። መጀመርያ ግን በዚኣ ክንጅምር ኢና። What's going on? He is a good actor, right? But the actor turned dictator really had his work cut out while trying to sell his frankly delusional victory plan to his Western paymasters. Top of Zelensky's list of demands is the immediate membership of NATO for Ukraine. Now, while Russia has consistently stated that this is a big no-no, they're not the only ones. Even Zelensky So ምናልባት እዛ ጉዳይ እዚኣ ዘለንስኪ ኣብዚ ናይ ዓወት ፕላን ተባሂሉ ዝዝረበሉ ዝነበረ ኣብ መወዳእታ ተጠቕሊላ ተደሚራ ኣብ ሓንቲ ነጥቢ ከም ትወርድ እያ። ንሳ ድማ ብቕልጡፍ ኣባል ናይ ኔቶ ግበሩና እያ ነይራ። ብቕልጡፍ። ስለምንታይ ብቕልጡፍ ዝብል ዘሎ? ኣብ ኩሉ ግንባራት ስዕረት የጋጥሞ ስለ ዘሎ። ኔቶ እንድሕሪ ኮይኑ ሰራዊት ተወዲኡሱ ናይ ኔቶ ሰራዊት መፂኡ ክከላኸለሉ ይኽእል፣ ኣፅዋር ምሉእ ክህቦ ይኽእል። ስለዚ ብዝቐልጠፈ ናብ ኔቶ እትውና ኢልዎ። እዚኣ ናይ ቪክቶሪ ፕላን ዘይኮነት፣ እዚኣ ናይ ቅድሚ ምምራኽ ዝነበረት ኣድሕኑና ፕላን እያ ነይራ። ናይ ሰርቫይቫል ፕላን ክብላ ነይርዎ። ቪክቶሪ ፕላን ሽማ ንምቕያር እዩ ነይሩ። እቲ ዘገርም ከ ኣብ ከምዚ ደረጃ ምስ ወደቐ እንታይ ኢሎሞ? ከምኡ ዝበሃል የለን፣ ዓቕሊ ጌርካ ተታኾስ ኪድ ኢሎሞ። ወላ ሓንቲ የለን ኢሎሞ። እዚ ኩሉ ኣብ ብራስልስ ተኣኪቦም፣ ኣብ በርሊን ተኣኪቦም፣ ኣብ ገለ ተኣኪቦም፣ ኩሉ ነገር ተገይሩ ተስፋ ዝበሃል የለን። በታ ዘላትካ ጨቐም በል ኢሎሞ። እንታይ ማለት እዩ? ተወዲኣ እያ እታ ጌም። እታ ዝዓበየት ንሱ ነዛ ኔቶ እንተዘይእቲኹምና ተወዲኣ ኣላ ኢልዎ። ወላ ሓንቲ ክንገብሮ ኣይንኽእልን ኢና ንፑቲን ኢልዎ። ነዚኣ እንተእቲኹምና ግን ክውዳእ ይኽእል እዩ። ምክንያቱ ኔቶ እንተኣትዩ ፑቲን ዲስካስ ክገብር ይኽእል ይኸውን ምሳና ዝብል ካልኩሌሽን እዩ። ስለዚ ኔቶ ቀደም ሓይሊ ከለካ ዘየእተውኻ ሕጂ ከመይ ገይሮም ክእትዉኻ? ደሓን ካብቶም መራሕቲ is a big no-no. They're not the only ones. Even Zelensky's friends in the West know that it's really not going to happen anytime soon. That doesn't mean that I have So መጀመርያ ኣብዚ ቭላድሚር ፑቲን እቲ ውግእ ዝጀመረ ዩክሬን ናብ ኔቶ ክትኣቱ ስለ ዝደለየት እዩ። ስለዚ ዩክሬን ብፍጹም ናብ ኔቶ ክትኣቱ የብላን ዝብል ቀይሕ መስመር ነይሩ። ምክንያቱ ሰፊሕ ዶብ ምስ ራሻ ስለ ዘለዋ ኔቶ ንምንታይ ክጥቀመላ ምዃኑ ንዩክሬን ይፈልጡ ነይሮም። ብዙሕ ህዝቢ ዘለዋ እያ። ኣፅዋራት ናቱ ናብቲ ቅድመ ግንባር ናይ ዩክሬን ብምምፃእ ኣብ ውሽጣዊ ኩነታት ናይ ራሻ ብቐረባ ክተኣታቶን ነቲ ብላክ ሲ ዝበሃል ዶሚኔት ንምግባር ክጥቀሙሉ ምዃኖም ትፈልጥ ስለ ዝነበረ እዩ። ሕጂ እቶም መራሕቲ እውን ይፈሊጦም ኣለዉ፣ እቶም ናይ ኤውሮጳ። That doesn't mean that I here can say I support the whole plan. That would be a bit difficult. You know, if I look at this plan, I see the measures, the decisions we, the Western societies, we are not able to deliver. Membership here and now is not an option because Ukraine is in the case of war. You need to continue proposing, and at some point, one ቻው ትሪእዎም ኣለኹም። ሊትዌንያ፣ ቤልጅየም፣ ስዊድን፣ ኩላቶም ብፍላይ ስዊድን ብንፅር ዝበለ ኣብ ኩናት ከለኹም ናብ ኔቶ ክንእትወኩም ኣይንኽእል ኢና እዮም ዝብልዎም ዘለዉ። ኣብ ሰላም ከለዉ ካብ ዘየእተውዎም እኮ እዮም። ቅድሚ እዚ ኩናት ምጅማሩ እውን እኮ ኣየእተውዎምን። ሕጂ ኸዓ እታ ሃገር ምስ ዓነወታ ክገብሩ እዮም ክእትውዎም። ኣብ ኤውሮጳዊ ሕብረት እውን ክእትውዎም ኣይኮኑን። ምክንያቱ ዓቢ ክሳራ ከምፅኣሎም ስለ ዝኽእል። ግን ምናልባት ነቲ ዩክሬን ስለ ዝደልይዋ ወይ እውን ክገዝእዋ ስለ ዝደልዩ ክገብርዎ ይኽእሉ ኮኑ። በቲ ኮይኑ በቲ ግን ከምዚኣ ገይሮም ኣብቲ ሓዊ ጠቢሶም ኢትዮሞም ኣብኣ ከለዉ ኣብታ ሓዊ ገዲፎሞም ይኸዱ ኣለዉ። ምናልባት ዝተፈላለየ እዚ ዓበይቲ መፅሄታት ናይ ፖለቲካ ናይ ኣሜሪካ ዝወፅእ ዘሎ ዩክሬን ከም ምብራቕ ጀርመን ኣብቲ ድሕሪ ካልኣይ ኩናት ዓለም ምብራቕ ጀርመን ናብ ሶቭየት፣ ምዕራብ ጀርመን ድማ ናብ ኣሜሪካን ናብ ካልኦትን ዝኸደት ከምኡ ክትከውን ምዃና እዩ፣ ከምኡ ዝብል ሓሳባት እውን የገብሩ ኣለዉ። እቲ ሕቶ ኣብዚ እዋን እዚ ፑቲን እንታይ ይደሊ እዩ? ኣሜሪካ እንታይ ትደሊ ዋላ ኔቶ እንታይ ትደሊ ኣይኮነን። እንተተሳዒርካ ትገብሮ የብልካ። ራሽያ ፑቲን እንታይ ይደሊ? ብምልኣት ሃገር ድዩ ክወስዳ ዝደሊ ወይስ ነተን ኣርባዕተ ኦብላስት ዝብለን ዘሎ ገለ እዩ ክወስድ ዝደሊ? ስለዚ እቲ ሕቶ ልክዕ ከምቲ ካልኩሌሽን ናይ ፑቲን እዩ ዝኸይድ ዘሎ። ዝግበር የለን። ኣብ ጣውላ፣ ኣብ ባይታ ተተሳዒርካ ኣብ ጣውላ እውን ኩሉ ግዜ ታሕተዋይ ኢድ እዩ ዘለካ። እዚ እቲ ኣብ ጣውላ ኣብ ባይታ ዝስዕር ዘሎ ንሱ እዩ እቲ ድሌታቱ ከስምር ዝኽእል ወይ እውን ክዛረብ ዝኽእል። These plans will be the good one. And as if that wasn't enough, it seems obvious that Zelensky's desperate attempts to join NATO are all about luring the alliance into full-scale conflict with Russia. And as Ukraine's army retreats on every front, he's desperately looking for NATO boots on the ground. The main background of Zelensky's plan is that he wants to formalize NATO's direct involvement in the Ukraine conflict. Basically, he's saying, you participated before. So እንታይ እዩ ብሕፅር ዝበለ ናይ ዲሚትሪ ፔስኮቭ ናይ ክረምሊን ናይ ራሽያ ወሃቢ ቃል እዩ። ዝደልዮ ዘሎ ንፁር እዩ። እቶም ኣባል ናይ ኔቶ ኮይኖም ሰራዊት ናይ ኔቶ ኣብ ዩክሬን ክመፅእ እሞ ምስ ራሽያ ፊት ንፊት ንክጋጠም ወይ እውን ንክዋጋእ እሱ እቲ ሕልሚ ናቱ። ልክዕ ከምኡ ድማ ናይ እስራኤል ፕራይም ሚኒስተር ከምኣይ ክጥቀም ዝፍትን ዘሎ። ናይ እስራኤል ፕራይም ሚኒስተር ከ እንታይ ዝደሊ ዘሎ? ንኣሜሪካ ጎቲቱ ኣብቲ ኩናት ናይ ኢራን ይኹን ናይ ሕዝብላ ንኽእትዎም። ስለዚ ክልቲኦም ነቲ ሰራዊት ናይ ኣሜሪካ ይበኣሱሉ እዮም ዘለዉ። መን ስሒቡ ይእትዎ? ምስ እስራኤል ግን ዩክሬን ክትወዳደር ኣይትኽእልን እያ። ምክንያቱ እስራኤል ንኣሜሪካ እውን ትዝውራ ሃገር ስለ ዝኾነት። ዩክሬን ንእስራኤል ክትልምን እያ ትኽእል። እስራኤል ግን ኣይትልምን እያ፣ በፍንጫ እያ ተግብራ ንኣሜሪካ። But kind of unofficially. Now let's make it official. Let NATO be here. That is short-sighted, reckless, and illogical in his situation. His plan is not so much for peace, but for further escalation of the situation so that it will is fraught with completely different consequences. But some at home also realize that So ብሓፈሻ እቲ ፕላን ናቱ ነቲ ኩናት ናብ ካልእ መስመር፣ ናብ ካልእ መኣዝን፣ ናብ ካልእ ፀገም ክወስዶ ዝኽእል እምበር ዝኾነ ይኹን መፍትሒ ከምፅእ ዝኽእል ኣይኮነን። እስከ ቁሩብ ትለይ ማርሻ ቀይር ኣቢልና ናብቲ ናይ ኤውሮጳ ንእቶ። ኤውሮጳ ከ እንታይ ይብሉ ኣለዉ ወይ እውን እንታይ ይበሃሉ ኣለዉ? Achieve so much more than we could alone. The world has witnessed the atrocities of Russia's war. And yet, there are still some who blame this war not on the invader, but the invaded, not on Putin's. There are still some who blame this war not on Putin's lust for power, but on Ukraine's thirst for freedom. So I want to ask them, would they ever blame the Hungarians for the Soviet invasion in So ኡርሱላ ቫን ደር ላይን ኣብ ዝሓለፈ ናይ ኤውሮፒያን ዩኒዮን ናይ ባይቶ ርክብ፣ ናይ መራሕቲ እውን ርክብ ምስ መራሒ ናይ ሃንጋሪ ቪክተር ኦርባን ፊት ንፊት ናይ ቃላት ውግእ ከም ዘካየደት ኣብ ሚድያታት ብብዝሒ ወፂኡ ኣሎ። ንሱ ድማ እቲ ቪክተር ኦርባን ካልኦት ብፍላይ እቶም ፔትሪዮትስ ዝብል ግሩፕ ኣቆይሞም ዘለዉ ኣብኡ ወይ እውን እዞም ብየማናይ ክንፊ ዝመፁ ፖለቲከኛታት ነቲ ኩናት ናይ ዩክሬን ኣይቅበልዎን እዮም። ራሻ ኣይኮነን ትወርር ዘላ፣ እቲ ሓቀኛ ምስሊ ናቱ ይብሉ ኣለዉ። እዚ ኸ እንታይ እዩ? እቲ ኔቶ ከስፋሕፍሕ ስለ ዝደለየ ዘጋጥም ዘሎ ኩናት ምዃኑ። እዚኣ ግን ኤግዛክትሊ ብዋሽንግተን ዝተረቁሐት ምዃና ቅድሚ ሕጂ ምፅኣልኩም ነይረ። ንረብሓ ናይ ኣሜሪካ እምበር ንረብሓ ናይ ኤውሮጳ ትሰርሕ ኣይኮነትን። ስለዚ ነቲ ከምኡ ዝብል ሰብ ብሽሙ እናረቁሐት እዚ ሰብ እዚ ኣካል ናይ ኤውሮጳ ክኸውን ኣይግባእን እዩ ብምባል ብተሪር ኣንጻሩ ጠጠው ክትብል እያ ጀሚራ ዘላ። ድሮ ናይ ቁጠባ እገዳታት እውን ኣብ ሃንጋሪ ከውርዱ ጀሚሮም ኣለዉ። ምክንያቱ ካብቲ ናቶም ዘረባ ዝፍለ ከምዚ ፍሪ ኤክስፕሬሽን ኦፍ ናይ ሓሳባት ኣለና እዮም ዝብሉ እምበር ከምኡ ዝበሃል የለን። ካብቲ ናቶም ሓሳብ ተወፂኻ ዋጋ ትኸፍለሉ ኢኻ። ምናልባት ንሃንጋሪ ከነውፅኣ ዶ ኢሎም እውን ይዛረቡ ኣለዉ እዮም። ስለዚ እቲ ዘለዎ ኣነ ዝብል ዘለኹ እቲ ኤውሮፓዊ ሕብረት ኣብ ትሕቲ እዚኣ መሪሕነት እዚኣ ክጥዒ ከም ዘይኮነ ይፈልጡ እዮም። ን5 ዓመት መሪፆማ ኣለዉ። ኣብዘን 5 ዓመት ተሪፈን ዘለዋ እውን መዓት ሽግር ክትፈጥረሉ እያ። ምናልባት ድሕሪ እቲ ኤውሮፓዊ ሕብረት ክቕፅል እንተኮይኑ ካብዚ ናይ እዚኣ ቫይረስ እንተድሒኑ ጥራይ ክቕፅል ዝኽእል። ምክንያቱ እዚኣ ብጀካ ናይ ኩናት እንታይ ትብል ፀኒሓ? ራሽያ ህልቂት ትፍፅም ኣላ ኣብ ዩክሬን ትብል ነይራ። ነቲ ህልቂት እስራኤል ብልክዕ እቲ ትኽክለኛ ቃል ህልቂት እስራኤል ትፍፅሞ ዘላ ግን ብዛዕባ ኣይትዛረብን እያ፣ ኣፋ ኣይትኸፍትን እያ። ስለዚ ኤግዛክትሊ ነቲ ናይ ኣሜሪካ ናይ ካልእ ኣጀንዳ ከም ዘለዎ እያ ኣብ ኤሮጳ ኢምፕሊመንት ትገብሮ ዘላ። ዋላ ንህዝቢ ኤሮጳ ዋላ ንቁጠባ ናይ ኤሮጳ ሓመድ ይግበሮ ኣይግድሳን እዩ። እሳ እቲ ናይ ስልጣና ኩነታት ጥራይ ዘገድሳ። ሕጂ ናይ ሃንጋሪ ግን ክምልሰላ እዩ። 1956. We Europeans may have different histories and different languages, but there's no European language in which peace is synonymous with surrender and sovereignty is synonymous with occupation. One government in our union is heading in the exact opposite direction, drifting away from the single market. I listened very carefully today. How So ንሃንጋሪ ብትሪ እያ ትኸስስ ዘላ። ምክንያቱ ንፑቲን ይድግፍ ኣሎ። ንፑቲን ደጊፉ ይፈልጥን እዩ። እዚ ኩናት ብሰላም ክውዳእ ኣሎ ስለ ዝበለ ግን እንታይ ትብል ኣላ? ፑቲን ወሪሩ ከሎ ንዩክሬን ክኸሱ ዝፍትኑ ኣክንዲ ንፑቲንን ንራሽያን ንዩክሬን ናፅነቶምን ሓርነቶምን ዝቃለሱ ዘለዉ ኣንፃሮም ክኾኑ ዝፍትኑ፣ ብፍላይ ድማ ሓንቲ ሃገር እዛ ሃንጋሪ ትበሃል ትኸዶ ዘላ ፖሊሲ ንኤሮጳውያን ኢንቨስተራት ኣህዲማ ብታክስን ገለን ገይራ ናይ ካልኦት ሃገራት ገንዘብ ምስ ራሽያ ጥራይ ዝምድና ክፍትን እናበለት ብወግዒ እያ ትዛረብ። Can a government attract more European investments if at the same time it discriminates against European companies by taxing them more than others instead of looking for alternative sources? In particular, one member state just looked for alternative ways to buy fossil fuels from Russia. Russia has proven time and again it is simply not a reliable supplier. There can be no more excuses. Prime Minister, I heard your words over the weekend. You said that Hungary is protecting its border and that criminals are being locked up in Hungary. I just wonder how this statement fits with the fact that last year your authorities released from prison convicted smugglers and traffickers before they did their time. Prime Minister, reality is the following. So እንታይ ትብል ኣላ? ብወግዒ ነቲ ፖሊሲ ናቱ እውን ክትሃርም እያ ትፍትን ዘላ። ገበነኛታት ንኣስር ኢና ትብል፣ ግን ገበነኛታት ካብ ዓድኻ ወፂኦም ካብ ኤሮጳ ዝመፁ ካምፓኒታት ኢንቨስት እናገበሩ ከለዉ ልዕሊ ካልኦት ግን ንዓታቶም ታክስ ትገብረሎም ኣለኻ፣ ካብ ራሽያ ነዳዲ ትገዝእ ኣለኻ እናበለት እያ ትኸሶ ዘላ። መልሓስ ናቱ ይበርትዕ ግን ከምዚ ናታ ቤላ ገይሩ ኣፋ ከትሕዛ ይስምዕዎ ሕጂ። Locked up in Hungary. I just በይና ግን ኣይኮነትን፣ ካልኦት ነይሮማ ደገፍቲ። wonder how this statement fits with the fact that last year your authorities released from prison convicted smugglers and traffickers before they did their time. Prime Minister, reality is the following. You visited Putin in February 2022. A few days later, Putin attacked Ukraine with a brutal, unprovoked war. What have you told him? Has he shown you the military deployment plans? And this is summer again, you visited Putin, and only 48 hours later, he bombed a children's hospital, killed innocent children in Ukraine. Prime Minister, that are the facts. That is the outcome of policy you are representing. Your trip was never a peace mission. It was a war prolongation mission. That is what we speak about. Thank you very much for the feedback. So, I would have been happy. እዚ ከዓ እንታይ ይብሎ ኣሎ? ኣብ ክልተ ግዜ ጌሽካ፣ ወርሒ 2022 ወርሒ 2 ዝኸድካሉ፣ ድሕሬኻ ድሕሪ ሓደ ወርሒ ነቲ ኩናት ጀሚሮ፣ እንታይ ኢኻ ኣማኺርካዮ? ህረማ ንዩክሬን ኢልካ ዲኻ ኣማኺርካዮ ይብሎ ኣሎ። ቀፂሉ ድማ ለንቀነ ከይድካ ነርካ፣ ድሕሪ ንስኻ ምስ ተመለስካ ኣብ 48 ሰዓት ድማ ናይ ቆልዑት ሆስፒታል ሃሪሙ ፑቲን። ስለዚ ናትካ ፕላን ናይ ሰላም ኣይኮነን ነይሩ ናብ ራሽያ ዝኸድካዮ፣ ንስኻ ናይ ካሊእ ዕላማታትካ ገለ እናበለ እዮም ዝኸስዎ ዘለዉ። ናይ ብሓቂ ዘባልዕ ኢና ሕድሕዶም። To discuss our presidency program with you, but obviously you don't care. All the left's lies against Hungary is pure political propaganda. I am not telling you this because you are members of parliament, and if this is what you want, then so be it. I was surprised, however, by the comments of the chairwoman of the committee. Clearly, there are differences in perspective between the committee chair and Hungary, which I purposely avoided discussing. Keeping in mind that we work for Europe, we do our work as part of the presidency. I see the chairwoman's actions as unfortunate, that she puts these differences on the presidency's work. This isn't right. I regret to recall an older memory. It didn't used to be like this. The chairman of the committee would never have said such things as the chairwoman is saying now. It should not have happened. Considering that in the past, as the foundational treaty says, the committee guards the treaty. A neutral body, its role was to monitor, to oversee the treaty. Its job was to settle political arguments. ቤላ ገይሩ ኣፋ ተስምዓ። እዚ ኮሚሽን ካብቲ ዝነበረ ናይ ቀደም ሕልሙ ኣጸቢቑ ከም ተፈልዩ ከም ዘሎን፣ እዚ እሳ ትብሎ ዘላ ደረጃ ኣብ ከምዚ በፂሑ ይፈልጥን እዩ እዚ ዩኒዮን እናበለ፣ ርእሳ ርእሳ እዩ ዝሃርማ። ብሓፈሻ ግን ሃሪምዋ ይሃረምዋ ትርጉም የብሉን። ስልጣን ስለ ዘለዋ ብዙሕ ነገር ክትገብር ትኽእል እያ። And address differences effectively. Regrettably, I observe that the chairwoman is changing this, transforming the guardian of the treaty into a political weapon, a group that attacks us, the right-wingers, patriots and European lovers of their homeland. I don't think this is the place. I deliberately steered clear of Ukraine in relation to the presidency, but if they wish, we can discuss it. Madam President, I reject in the strongest possible terms what you have said. All analogies and comparisons between the Hungarian freedom fighters and Ukraine are wrong and a desecration of the memory of the Hungarian freedom fighters. They have nothing in common, 56 and the Ukraine. On behalf of the Hungarian freedom fighters, I reject all false and misleading historical So ኣብ መንጎኣን ኣብ መንጎኡን ዘሎ ናይ ቃላት ውርውር ካልእ ለቨል እዩ። እዚ ኸ እንታይ ዘርእየካ? ብሰንኪ እዚ ኩናት ናይ ዩክሬን ኣብ ፖለቲካ ናይ ኤውሮፓ ኣብ ከመይ ደረጃ ናይ ህልኽ በፂሑ ከም ዘሎን፣ እዚ ኸዓ ብህልኽ ጥራይ ከማን ዝሕለፍ ኣይኮነን፣ ናብ ካልእ ደረጃ እውን ክድይብ ዝኽእል ምዃኑ እዩ ዝንገር። ምክንያቱ መጠን እቲ ነገራት እናረሰነ ዝኸደሉ መጠኑ ንሓድሕዶም እናተባልዑ እዮም ክኸዱ። ስለምንታይ? እቲ ኣካይዳ ናይ ኤውሮጳዊ ሕብረት ነተን ሃገራት ዓብዪ ክሳራ እዩ ዘውርደለን ዘሎ። ግን መብዛሕትኦም መራሕቲ፣ ንኣብነት ኣብ ጀርመን ዘሎ ቻንስለር፣ እቲ መርሕነት ናይ ኤውሮጳዊ ሕብረት ኮሚሽን ነቲ ቁጠባ ናይቲ ሃገር ኣዝዩ ዝሃስዮ ዘሎ፣ ግን ኣንጻሩ ደው ክብል ዝብል መርሕነት፣ ክብል ዝኽእል መርሕነት ድማ የብላን ጀርመን። ስለዚ እቲ ዘሎ መርሕነታት ዳርጋ መብዛሕትኦም ምስቲ ናታ ለኽሶስ ለኽሶስ ዝብሉ እዮም። ቀደም ኤውሮጳዊ ሕብረት ክልተ ሃገራት እዮም ዘንቀሳቕስዎ ነይሮም፣ ፈረንሳን ጀርመንን እዮም ዘንቀሳቕስዎ ነይሮም። ናይቲ ኮሚሽን ፕሬዚደንት ከማን ኣይፍለጥን እዩ ነይሩ። ነይሩ ሽም ነይሩ፣ ግን ዝግደሰሉ የለን። ጀርመንን ፈረንሳን ክረዳድኣ ክኽእላ ኣለዎ ነቲ ኩነታት ክቕፅል ተኮይኑ። ሎሚ ጀርመንን ፈረንሳን የለዋን። እቲ ኮሚሽን እቲ ፕሬዚደንት ዝበሎ ጥራይ እዩ ዝኸውን ዘሎ። እዚ ከዓ ናይ ብሓቂ ዘገርም ምቅይያራት ናይቲ ኮሚሽን እዩ ዝረአ ዘሎ። That's why ድማ እቲ ብራስለስ ዝበሃል ካብቲ ዝነበሮ ፍሉይ ሓይሊ እናረኸበ ሓይሊ ናቱ እናበርትዐ ይኸይድ ኣሎ። ኦኬ፣ ንስኻትኩም ከምኡ ትዛረቡ ኣለኹም። ራሽያ እንታይ ትገብር ኣላ? One war front to another, Russia has ramped up its military posturing, conducting high-profile tests of its strategic nuclear force as it continues to gain ground on the battlefield in its war against Ukraine. On the other hand, Ukrainian President Volodymyr Zelensky is unable to rally crucial support from the Western allies. Our next story explains. So at the same time ከምዚ ኢሉ እናቐፀለ ከሎ ራሽያ ንኒኩለራዊ ኩናት ምድላዋታ ትቕፅል ከም ዘላ፣ ምክንያቱ እቲ ዘሎ ኩነታት ካብ ግዜ ናብ ግዜ እናበርትዐ እናኸፍአን ይኸይድ ስለ ዘሎ ራሽያ ሰፊሕ ዝኾነ ምድላዋት ትገብር ኣላ። ስለምንታይ? Ukraine's uncertain future as it battles Russia. Take a look. Russia is testing the combat readiness of its nuclear arsenal. These images released by Russian Defense Ministry shows the Yars missiles rolling across Vologda region. The drills involve the Yars thermonuclear missile, an intercontinental ballistic weapon with multiple warheads, capable of hitting targets over 11,000 kilometers away. The timing of these So ራሽያ ናብቲ ኢንተርኮንቲነንታል ባሊስቲክ ሚሳይል፣ ICBM ዝበሃል፣ ንዕኡ እውን ፕራክቲስ ትገብር ዘላ። እሱ ድማ እቲ ንበዓል ኣሜሪካ ክሃርም ዝኽእል ኣፅዋር ማለት እዩ። ስለዚ እቲ ኒኩለር ፖስቸሪንግ ይብልዎ፣ እዚ ወታደራዊ ዓቕምኻ ምድላዋትን ሬዲነስ ናትካ ምርኣይ ማለት ነቲ ዘሎ ቴንሽንስ ለውጢ ንምግባር እዩ። ኣሜሪካ እኮ ኦልሬዲ ፖዚሽን ናታ እናቐየረት መፅያ ኣብዚ ጉዳይ ናይ ራሽያ፣ ግን ዝእመኑ ሃገር ኣይኮነን። ግዜ ትገዝእ ዘላ ሃገር ክትከውን ትኽእል እያ። ብኩሉ ኣብ ኩናታት እያ ስለ ዘላ፣ ዓቕላ ስለ ፀበባ ክሳብ ትዳሎ ከተምስል ትኽእል እያ ከምዚ ዘይትደሊ ዘላ። ንኣሜሪካ ብፍፁም ፑቲን ኣብ ተደጋጋሚ ዘረባ ናቱ ንኣሜሪካ ንኣምነሉ ግዜ ሓሊፉ ኤክስፓየር ገይሩ ኢሉ እዩ። ኣሜሪካ ክእመኑ ዝኽእሉ ፖለቲከኛታት ኣይኮኑ። ምክንያቱ ንኣሜሪካ ሓንሳብ እናሓዋሩ እንተደይ ኣሊኻያ፣ ዝኾነ ብኮ ተገዲፍካያ ተጠውያ ክትመፀካ ምዃና ፍሉጥ ስለ ዝኾነ ይብሉ። እቲ ዘለንስኪ ድማ ብኩሉ መንገዲ እንታይ ዓይነት ፍሹል መራሒ ምዃኑ ኣብዚ ስምዕዎ። ኮሎኔል ዶግላስ ማክግሬጎር እንታይ ይብሎ? Stop for a second and understand what we're dealing with. This is the clown who used to try and play a piano with his genitalia. This is not a serious political figure. This is not some great geostrategic strategist or anything else. And secondly, he's known to use a lot of cocaine. And I think maybe some of that is intruding into his political life. I wouldn't take anything this man says seriously at all. So እንታይ ዝብል ዘሎ እዚ ሰብ እዚ፣ ምናልባት ገለገለ ሰብ ጌጋ ስእሊ ናቱ ክህልዎም ይኽእል እዩ። እዚ ሰብ እዚ ቅድሚ ፊልሚ ኣብዚ ፕሬዚደንት ናይቲ ሃገር ምዃኑ፣ ፖለቲከኛ ምዃኑ፣ ሓደ ኮሜድያን ጥራይ ክዳኑ ፒያኖ ዝፃወት ዝነበረ ኢልዎም። ከምኡ ድማ ብዙሕ ድራግ ከም ዝወስድ ከዓ ዝፍለጥ ኢልዎም። ስለዚ ካብዚ ሰብ እዚ ዝመፅእ ዘረባ ብፍሉይ ትርጉም ኣለዎ ኢልካ ክዝረብ ዝኽእል ኣይኮነን። ከምዚ ሎሚ ፍሉይ መራሒ ገይሮም ዝጅንጅንዎ ዘለዉ ከምኡ ኣይኮነን። ተራ ሰብ፣ ዝሓመቐ ሰብ ወሲዶም እዮም ኣብ ኩርሲ ኣደይቦሞ ዘለዉ ኢሉ። ኣብ መርሕነት ዘይነበረ፣ ካብ ተዋስኦን ድራማን መፅዩ፣ ካብ ፊልምን መፅዩ፣ ልክዕ ኣብታ ፊልሚ ክሳብ ሕጂ ዋላ ፕሮፌሰር ሉሙምባ ናይ ኣፍሪቃዊ ከምኡ ኢልዎ እዩ። እዚ ሰብ እዚ ተዋሳኣይ ነይሩ፣ ሕጂ ስቲል እውን ይዋሳእ ኣሎ። ናይ ሕጂ ተዋስኦ ናቱ ግን ሓቀኛ ሰባት እዮም ዝሞትሉ ዘለዉ ኢልዎ። ይዋሳእ እዩ ዘሎ እምበር ይመርሕ ኣይኮነን ዘሎ ኢልዎ ነይሩ። ስለዚ ከም ንሪኦ ዘለና ብሰንኪ እዚ ኣብ ዘይቦትኡ ዝወረደ መራሒ ህዝብን ሃገርን ትጠፍእ ኣላ። Under any circumstances. He's effectively been on the outs and hung out to dry now for over a year. He is raking in large quantities of cash that he and his supporters are squirreling away in various bank accounts. He is really consigning Ukraine to death, and he's doing it gleefully because he's enriching himself in the process. And people keep telling me, well, Doug, why don't some Ukrainian generals step forward and tell us that, you know, what the truth is, and why don't they throw off this man's influence? Because they're all on the take. So እንታይ ዝብል ዘሎ ሰብ እዚ፣ ብዙሕ ገንዘብ፣ ዩክሬን ቅድሚ እዚ ኩናት ምጅማሩ ይኹን ብቐደሙ ክሳብ ሕጂ ብዙሕ ብልሽውና ዘለዋ፣ ብብልሽውና እተፈልጠት ሃገር ናይ ኤውሮጳ እያ ነይራ። ሕጂ ድማ እዚ ኩነታት እናተኻየደ ከሎ ከቢድ ብልሽውና ይካየድ ከም ዘሎ እቲ ናይ ኣሜሪካ ኢንቨስቲጌሽን ኩሉ ግዜ ከምኡ እዮም ዝብሉ፣ ብልሽውና ብዙሕ ከም ዘሎ ኣብቲ ሃገር። ስለዚ ንነብሱ ሚልዮነር ኮይኑ ሃብቲሙ፣ እቶም ትሕቲኡ ዘለዉ ጀነራላት ድማ ከምኡ ስለ ዝሃብተሙ ብገንዘብ ደቆምን ስድሮኦምን ካብቲ ሃገር ወፃኢ ኣብ ምቾት ዝቕመጡ ምዃኖምን ነቲ ሃገር ድማ ኮምፕሊትሊ ከም ትዓኑ ከም ዝገበርዋ። ስለዚ እዚ ናይ ብሓቂ መርገም ኮይኑ ነቲ ሃገር መፂዋ እዩ ዝብል ዘሎ። ስለዚ እቲ መርገም ድማ ነቲ ሃገር ከም ሕሱም ከም ሕሱም ከም ትጠፍእ ገይርዋ፣ መንእሰያታ ከም ዝሃልቁ ገይሩ። ኣገይን ሕጂ ድማ ኣብ ኔቶ እትውን ኢሉ፣ ኔቶ ዝበሃል የለን፣ ኬዳ ኣብ ካልእ ዕድልካ ፈትን ኢሎም ኣለዉ። ስለዚ ኣብ መሊሶም እቶም ተሪፎም ዘለዉ ድማ ሓደጋ ክወርዶም እዩ። ስለዚ እዚ ኩናት እዚ ጠጠው ክብል ክኽእል ኣለዎ። ዋላ ነቶም ህዝቢ ዩክሬን ተሪኢኻዮ ብከምዚ ዘለዎ መሬት ከምልሱ ይኮኑ ዋላ ገለ ከምልሱ ይኮኑ ነቶም ተሪፎም ዘለዉ ሰብ እዮም ከጥፍኡ። They're all being paid. This is a giant charade. It has been from the beginning, but now it's turned into a tragedy on a scale that I don't think any of us have seen in decades. The next level of fiction that he talked about here is not just that their success means peace for all the world, but that they're going to take their place as a leading European power. Watch this. Для України це, безперечно, бути сильною частиною глобального світу, бути на рівних з усіма країнами-лідерами, бути в Євросоюзі та в НАТО, бути там повноправно, бути там – це справедливо для нас. እንታይ ዝብል ዘሎ፣ ካብዚ እንድሕር ወፂና ዩክሬን ዓባይ ሃገር፣ ሓያል ሃገር፣ ክብሪ ዘለዋ ኣብ ኤውሮጳ ከም ምስቶም ዓበይቲ ሃገራት ክብሪ ዝወሃባ ሃገር እያ ክትከውን እዩ ዝብል ዘሎ። ወል እዚስ ኣብ ሕልሚ ጥራይ ክኸውን ዝኽእል፣ ምክንያቱ ዩክሬን ኩሉ ዘለዋ ፀጋታት ዘጥፈአት ሃገር እያ። ክሳብ ፀጉሪ ርእሳ ድማ ልቓሕ ወሲዳ ዘላ ሃገር እያ። እዚ ኩሉ ቢልዮንስ ቢልዮንስ ገንዘብ ዝህብዎም ዘለዉ ዕዳ እዩ። ዩክሬን ድማ ንሓዋሩ ክትከፍሎ ኣይትኽእልን እያ። ስለዚ መሬታ ናታ ክኸውን ኣይኮነን፣ ፀጋታታ ናታ ክኸውን ኣይኮነን። እዛ ሃገር እዚኣ ትሕቲ መሬት እያ ኣትያ ኦልሬዲ ክትብል ትኽእል ኢኻ። እቲ ካብኡ ናብኡ ከማን እቲ ራሻ ሒዝዎ ዘሎ፣ እቲ ህዝቢ ኣብኡ ዘሎ ኣትሊስት ክምዝመዝ ኣይኮነን። ምክንያቱ ራሻ ነብሱ ዝኸኣለ ብዙሕ ፀጋታት ዘለዋ እያ፣ ናብኡ ሃርገፍገፍ ትብለሉ ክህሉ ይክእልን እዩ። ኤውሮጳ ግን ነቲ ኣብ ውሽጣ ዘሎ ኣሜሪካ ብፍሉይ እዮም ዝደልይዎ ነይሮም። ስለዚ እዛ ሃገር እዚኣ ከም ሃገር ንክትቀውም ኣዝዩ ከቢድ እዩ ክኸውን። ክትከውን ትኽእል እያ ኣይትኽእልን እያ ክትብል ኣይትኽእልን እያ፣ ግን ከቢድ እዩ ክኸውን። Слава Україні! Before there was any conflict, Ukraine was the poorest nation in Europe and the most corrupt. So by what kind of fantasy can anyone say that after this catastrophic destruction and the loss of millions of its people, both dead and abroad, that they're going to become an equal footing with the likes of Germany and UK and France and some of those others? That just seems to me maybe to be the most disjointed. It's complete nonsense. I mean, he might as well stand up there and tell everyone that Santa Claus died. በቲ ኮይኑ በቲ እዚ ሰብኣይ እዚ ኮምፕሊትሊ ኣእምሮ ስሒቱ ከም ዘሎ ወይ እውን ኣብ ሪያሊቲ ዝነብር ከም ዘይኮነ ገይሮም እዮም ቤላ ገይሮም ተቐባቢሎም። ዓቢ ናይ ወታደራዊ ክእለት ዘለዎም፣ ተሰማዕቲ፣ ፍሉይ ዝኾነ ሓበሬታ ዝህቡ እዮም። እዚ ድማ እቲ ዝበለፀ ክፋል ናቱ። ኣሜሪካ እውን ኣብኡ ከላ ፅቡቅ ገይራ ኣስሚዓቶ እያ እኮ። Again, his allies were quick to pour cold water on that genius idea, too. Our policy with respect to prohibiting the use of ATACMS or long-range strikes inside of Russia has not changed. That is not going to change. It has not changed at this. እዚ ኸ ዋይት ሃውስ እዩ። ናትና ኣፅዋር ተጠቂሙ ወይ እውን ዝኾነ ይኹን ነዊሕ ኣፅዋራት፣ ዓበይቲ ኣፅዋራት ተጠቂሙ ንውሽጢ ራሻ ክሃርሞ ዝሓቶ ዘሎ ኩነታት ብዛዕባኡ ፖሊሲ ናትና ዝተቐየረ የለን። ስለዚ ኣይተፈቕደሉን ኣሎ ማለት እዩ። ኣይኮነን ናብ ኔቶ ክእትዎ፣ ወላ ንውሽጢ ክሃርም እየ ዶ ገለ ዶ ዝብላ ዝነበረ ንሳ እውን ኣይትፍቀደካን እያ። ምክንያቱ ቭላድሚር ፑቲን ብንፁር ዝኾነ ቀይሕ መስመር ከም ዝኾነን ኒኩለር ክትኩስ ከም ዝኽእልን ስለ ዝነገሮ ኣብኣ ከለዉ ኣሜሪካ ውሕጥ ኣቢሎም ኣሜሪካ ብኣፎም እዮም ክዕንድሩ ዝፍትኑ እምበር ኣብ ተግባር ክፈርሁ መዓት እዮም ካብ ራሻ። ስለዚ እታ ኤውሮጳ ሪኦም ኣለዉ፣ እታ ዩክሬን ሪኦም ኣለዉ፣ ከተድሕኖም ከም ዘይትኽእል። ስለዚ ናብ ነፍሶም ክትመፅእ ስለ ትኽእል እታ ኩናት ንስኻትኩም ስሒንኩም ኣለኹም፣ ንሕና ግን እዚ ኩናት ናብ ዓድና ንክመፅእ ኣይነፍቅድን ኢና ብምባል ከምዚኣ ገይሮም ኣፉ ከም ዝሕዝ ገይሮሞ። ስለዚ ኔቶ የለ፣ ኣፅዋር ክትኩስ ኣይፍቀድ፣ እታ ቪክቶሪ ፕላን ዝበላ ብሙላ ሪጀክትድ ኮይና ማለት እዩ። That's why ፍሉይ ዝኾነ ሓገዝ እውን ኣይተዋህቦን። ኣብዚ ኩነታት እዚ ድማ ወላ ሓንቲ ክገብር ከም ዘይክእል ኣብ በይኑ ኣብ ጠልጠል ተሪፉ ከም ዘሎ ኢና ንርኢ ዘለና። ሓንቲ ኣብዚኣ ናይቲ ንእሽተይ ክቕይር እዮም ናይ እስራኤል ማለት። Any involvement or any role. Iran has brushed off any involvement or any role in the recent drone attack that targeted the residence of Benjamin Netanyahu, the Israeli prime minister, on Saturday. We heard it from Iran's UN mission saying that Iran has already responded to Israel and does not need to take any further actions against that country. Meanwhile, the Iranian UN mission, the Iranian representative to the United Nations, also said that Hezbollah was behind the drone attack on the residence of Benjamin Netanyahu. Meanwhile, we heard it also. እንታይ እዩ ዝበሃል ዘሎ? ኣብ ዝሓለፈ እዋናት ኣብዚ ከርእየኩም ኣይክእልን እየ። ገዛ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ብስፔሻል ድሮንስ ከም ዝተጠቕዐ፣ ኣጋጣሚ ንሱ ኣይፀንሐን ድዩ ኮይኑ ኣብኡ ዝኾነ ኣጋጠመን፣ ግን ድሮናት ናቶም ኣብ ገዛ ናይ እስራኤል ኣብ ከባቢ ናቱ መጥቃዕቲ ከም ዝገበረ፣ እዚ መጥቃዕቲ እዚ ሕዝብላ ከም ዝገበሮ እዩ ዝንገር። ግን ንሱ ቀልጢፉ ንኢራን እያ ጌራቶ፣ ኤጀንትስ ኦፍ ኢራን ብምባል ናብ ኢራን ገፅካ፣ እቲ ዕላማ ናብ ኢራን፣ ንኢራን መጥቃዕቲ ክገብሩ ስለ ዝፍትኑ ዘለዉ ናብ ኢራን ገፅካ ጥራይ ዘሎ እቲ ዘረባ። እዚ ኮይኑ በቲ ኢራን ድማ ነዚ ነገር እዚ ከም ዘይወዓለቶ እዮም ዝብሉ ዘለዉ። እስራኤል ንኢራን እንታይ ዓይነት መጥቃዕቲ ክትገብር እያ ዝብል ገና ኣብ ጠልጠል ዘሎ ሕቶ እዩ። ብዙሕ ዓይነት ዘረባ እዩ ዝግበር። ክትሃርም እያ ኣይትሃርምን እያ፣ ከብዚያ እቲ ናይ ኒኩለርን ናይ ነዳድን ገዲፋቶ እያ ይበሃል፣ በቲ ድማ ክትምለስ እያ። እዚ ሕውስውስ ዝበለ ዘረባ እዩ ዘሎ። ግን ኢራን ድማ ኣብ ነፍሲ ወከፍ ዘረባ ትብል ኣላ፣ ዝኾነ ይኹን መጥቃዕቲ ተገይሩ ኣብ ዝኾነ ቦታ ተሃሪሞምና ኣፀቢቑ ክሕምሞም ከም ዝኽእል ጌርና ክንሃርሞም ኢና ይብሉ ኣለዉ። ምክንያቱ እንታይ ኢለኩም፣ እስራኤል ንእሽተይ ሃገር እዩ። ኣብ ሓደ ግዜ ክሳብ 3000 ባሊስቲክ ሚሳይል ክትኩስ ከም ትኽእል ኢራን እዮም ዝነግሩ። ስለዚ እንታይ ዓይነት ኤር ዲፈንስ ሲስተም ኣለዋ? እቲ ብዝሒ ንሱ ንዑ ክቆፃፀር ዝኽእል ኤር ዲፈንስ ሲስተም የለን። ኦቨርዌልም ክገብሮ ከም ዝኽእል። እስራኤል ንእሽተይ ሃገር ስለ ዝኾነት ድማ ብብዝሒ እንተሰዲዶምሎም ብቐሊሉ ነቲ ሃገር ጠቕላላ ከዕንውዋ ተኽእሎ ከም ዘሎ እዩ ዝንገር። ስለዚ ኣይ ሆፕ እስራኤል ኣይውዕልዎን ይኾኑ። እዚ ኩናት እዚ ካልእ መኣዝን ናብ ካልእ ኣንፈት ከይከይድ ድማ ዓቢ ስግኣት ዘለዎ ኩነታት እውን እዩ። ኦኬ፣ ንቐጽል። እንታይ እዮም ዝብሉ ዘለዉ ኸ? From the Iranian Foreign Ministry, Ismail Baghai, the spokesman of Iran's foreign ministry, also said that Israel is, quote, used to the policy of resorting to falsehood and distortion of realities. So clearly dismissing any Iranian involvement in that drone strike against the Netanyahu home and vacation residence in Israel. So these allegations, of course, these remarks by Iranian officials came following Benjamin Netanyahu's allegations, blaming the whole thing squarely on the Islamic Republic, while saying that nothing will deter him from responding to Iran. The agents of Iran who tried to assassinate me and my wife today made a bitter mistake. This will not deter me and the state of Israel from continuing the war of revival against our enemies. So ከምዚ ንሪኦ ዘለና ከምዚ ኢሉ ኣብ ልዕለይ agents of Iran who tried to፣ እቶም መሳርሕቲ ናይ ኢራን ዝኾኑ ኣብ ልዕለይን ኣብ ልዕሊ በዓልቲ ቤተይን ፈተነ ቅትለት ወይ እውን ያ መጥቃዕቲ ዝፈፀሙ Deter me and the state of Israel from continuing the war So ብሓፈሻ እቲ ድሌታት ናቱ ከም ትሪእዎ ዘለኹም against our enemies to ensure our security for generations. I say to the Iranians and their partners in the axis of evil, anyone who harms the citizens of the state of Israel will pay a heavy price. ስለዚ ንኢራን ፈኸራ ናቱ ታህዲድ ናቱ ጌና ጠጠው ኣይበለን ኣሎ። ክቕፅል ምዃኑን ክሃርም ምዃኑን እዩ ዝነግር ዘሎ። ብትኽክል እንታይ ዓይነት መጥቃዕቲ ክገብር ናበይ ክኸውን ብሕጂ ክረአ። እስራኤል እቲ ሓድሽ ኣፅዋራት ታድ ዝበሃል ኤር ዲፈንስ ሲስተም ካብ ኣሜሪካ ከም ብሓድሽ ካልእ እውን ይመፃ ከም ዘሎ እዩ ዝንገር ዘሎ። እዚ ከዓ እንታይ እዩ? ኤር ዲፈንስ ሲስተም ናታ ከተሕይል ከም ዘለዋ፣ ግን እሱ እውን እንተኾነ ወላ እቲ ሕጂ ዝመፅእ ዘሎ እውን ሓድሽ ከም ዘይኮነ ነዊሕ ዓመታት ዝገበረ ምዃኑን ብፍሉይ ከድሕና ዝኽእል ከም ዘይኮነ እዩ ዝንገር። ምክንያቱ ኣገይ እቲ እስራኤል ንእሽተይ ሃገር ስለ ዝኾነ እቲ ክግበር ዝኽእል መጥቃዕቲ ናይ ኢራን፣ ኢራን ድማ ዲፖዚት ኣዝዩ ብዙሕ ኣፅዋራት ከም ዘለዋ እዮም ዝፈልጡ። ስለዚ ንሱ ንባዕሉ ሓደጋ ክገብር ከም ዝኽእል፣ በዚ ኮይኑ በቲ ኣብ መንጎ እስራኤልን ኢራንን ዘሎ ምፍጣጥ፣ ብፍላይ ብወገን እስራኤል ዘሎ ቁሩብ ከዝሕልዎ ይፍትኑ የለውን፣ መመሊሶም እዮም ዘርስንዎ ዘለዉ። እስከ ናብ ስኮት ሪተር ከዓ ንኸይድ። In Ukraine about these JASSMs, and we know that they can hit the target within the 300 to 300 kilometers. It seems that with these upgraded systems, they can hit to 900 kilometers, which is huge, a huge difference. How does Russia perceive this, Scott? Russia's made its position quite clear. If any of these weapons are used against Russian soil, Russia will immediately retaliate against the source of this. And the source means not just where the weapon was launched, but who provided the weapons. Anatoly Antonov made it clear to the United States prior to his departure to Russia that this includes striking the United States. እንታይ ሕቶ ነይሩ? እዚ ኣፅዋራት ሎንግ ሬንጅ ንነዊሕ ክሃርም ዝኽእል ኣፅዋራት ዝበሃል ዝነበረ ንሱ ዋላ እኳ ኣብቲ ናይ ቀደም 200፣ 300፣ 400 ኪሎ ሜትር ዝበሃል ተነይሩ፣ ኣብዚ እዋን እዚ ክሳብ 900 ኪሎ ሜትር ክኸይድ ከም ዝኽእል ዝበፅሕ ከም ዘለዎ ንዑ ተጠቂሞም ዩክሬን ድማ ብዙሕ ዕላማታት ናይ ራሽያ ክሃርሙ ከም ዝኽእሉን እዚ እንታይ ዓይነት ሽግር ክፈጥር ይኽእል ብወገን ራሽያ ኢልዎ። ኦፍኮርስ ራሽያ ድማ ንፁር ዝኾነ መርገፂ እዩ ዘለዎ። እንድሕር ከምኡ ተጠቂሞም ነቲ ዝሃበት ካበይ መፅኡ ካበየናይ ቦታ መፅኡ ጥራይ ዘይኮነስ ነቲ ንዑ ዘበርከተት ሃገር ኣብ ልዕሊያ እውን ግብረ መልሲ ክትህብ ምዃና ስለ ዝነገረት ኣብ ኩሉ ኣሜሪካ ከምዚ ንሰምዖ ዝነበርና መርገፂያ ከም ዝቐየረት። States, the continental United States, with nuclear weapons. So, I mean, there we are. I mean, there's really no guessing here. I don't know why we keep doing stupidity of this nature, because all we're doing, Ukraine has lost this war. No amount of weaponry can change that outcome. The collapse in the Donetsk front is real. It's happening. The Russians are just advancing. I mean, you had to, don't take my word for it. Take the word of, I think it's commander of the 54th or 57th Brigade in the Ukrainian army. Says we're losing 7 miles a day. We're just withdrawing 7 miles a day every day, going backwards and backwards and backwards. We got nothing left to stand up. We don't have any infantry. We're out of artillery. We're out of tanks. We have nothing. Sir, እዚ እቲ ሓቂ። ዩክሬን ኣብቲ ዓውደ ኲናት ብኩሉ ግንባር ትሰዓር ከም ዘላን የዝልቑ ከም ዘለውን ይሃድሙ ከም ዘለውን እዩ ዝነግር ዘሎ። እዚ ኸዓ ካብ ቃላተይ ዘይኮነ ካብቶም ኮማንደር ናይ ዩክሬን ሰራዊት ዝወፀ ሓበሬታ እዩ ዝብል ዘሎ። ኣብ ቴሌግራም ገለ ይወፅእ እቲ ሓበሬታ። ስለዚ ዝኾነ ይኹን ኣፅዋር ናይ ዩክሬን ዝሃብካዮ ነቲ ዓውደ ኲናት ክቕይሮ ዝኽእል የለን። ነቲ ኣብ ባይታ ዘሎ ኲናት ክቕይሮ ዝኽእል የለን። እንታይ ደኣ እዩ ክገብር ዝኽእል? መሊሱ ሓደጋ ከም ዝውስኽ፣ መሊሱ ኣብ ልዕሊ ሲቪል ናብ ኒውክለር ክቕየር ከም ዝኽእል ንክገብር ጥራይ ክግበር ጥራይ እዩ ዝኽእል። ስለዚ እቲ ኩነታት ነቲ ዓውደ ኲናት ኣብ ባይታ ዘሎ ክቕይሮ ዝኽእል ዝኾነ ይኹን ቴክኖሎጂ ወይ እውን ዓቕሚ ብኣሜሪካ ክወሃብ ከም ዘይክእል፣ that's why ኤውሮጳ ፈሊጦም ኣለዉ፣ ጀርመን ፈሊጦም ኣለዉ፣ ኣሜሪካ ፈሊጦም ኣለዉ። ስለዚ እቲ ኣሰዓዕራ ናቶም ከመይ ገይሮም የመሳስልዎ ጥራይ እዩ። ኣብዘን ተሪፈን ዘለዋ ሒደት መዓልታት ናይ ቅድሚ ምርጫ ቭላድሚር ፑቲን ብንፁር መን ክመፅእ ምዃኑ ስለ ዘይፈልጥ ነቲ ኩነታት ይጥቀመሉ ከም ዘሎ። ምክንያቱ ኣሜሪካ ሜጀር ፖሊሲ ሽፍት ክትገብር ኣይትኽእልን ኣብ ከምዚ ኩነታት። ስለዚ ራሽያ ድማ ነቲ ኩነታት ትጥቀመሉ ዘላ እያ ትመስል። That's why ድማ ብዛዕባ ዩክሬን ብዛዕባ እቲ ዓውደ ኲናት እዚ ሜይንስትሪም ሚድያ ኣይዛረብን እዩ ዘሎ። እዚ ምልክት እዩ ኦረዲ። ንሱ ዘይዛረብ ተሎ ይሰዓር ኣሎ ማለት እዩ። ዩክሬን ክልተ ስጉምቲ ንቕድሚት እንድሕር ኮይኑ፣ ክልተ ስጉምቲ እንድሕር ከይዱ ሚድያ ብምሉእ CNN ሓሙሽተ ቪድዮ ኣብ 5 ደቂቕ እዩ ዝገብር። ስለዚ ይሰዓሩ ስለ ዘለዉ ጥራይ እዮም ኣፎም ዓቢሶም ናብ እስራኤል ናብ ካልእ ዝኸዱ ዘለዉ። And so they're falling back. The Kursk salient is collapsing. Russia is building up forces. Russia is getting ready for a winter offensive. Ukraine can't survive the winter. 90% of their thermal electrical production capability is destroyed and will not be rebuilt. And if Russia, you know, has its way, maybe Russia will destroy the remaining 10%, which means Ukraine will freeze to death over the winter. Politically, socially, economically, they can't survive this winter. That will carry on into the spring, where you're going to see, if they don't collapse in the winter, the total collapse in the spring. There's nothing Ukraine can do about this. This is what attrition warfare does. So we're going to give them a handful of JASSM missiles, put them on F-16s. እንታይ ዝበሃል ዘሎ ብሓፈሻ እቲ ዝዓበየ ብድሆ ድማ እዚ ዊንተር ዝጅምር ዘሎ ኩሉ እቲ 70 ሚእታዊት ናይቲ ፀዓት ናይ ዩክሬን ከም ዘይሰርሕ ዘሎ ራሽያ ከም ዘዕነወቶ እዩ ዝንገር ዘሎ። እዚ ድማ ሓደ ካብቲ ስትራተጂካዊ ስልቲ ናይ ራሽያ እዩ ነይሩ። ንኩሉ ሰብ ካብ ትቐትል ፓወር ተጥፍኣሉ፣ እቲ ሰብ ሽዑ ወይ ነቲ መርሕነት ክቕይሮ እዩ ወይ ነቲ ሃገር ክገድፋ እዩ። ስለዚ ነቲ ኲናት እውን ክትገብሮ ፀዓት ስለ ዘድሊ ብምሉእ እቲ ፀዓት እናቀተልካዮ እንተኸይድካ እቲ ሃገር ክትንቀሳቐስ ኣይትኽእልን እያ። ስለዚ ነቲ ሰብ ክንዲ ምቕታል ነቲ ሰብ ከም ዝሃድም ካብቲ ኲናት ክእለ ከም ዝኽእል ወይ እውን እዚ ኲናት እዚ ተስፋ ከም ዘይብሉ ከተቑርፆ ክትክእል ኣለካ። እዚ እውን ቬሪ ብጣዕሚ ከቢድ ረቂቕ ስትራተጂ እዩ። እቲ ኲናት ንክስዕሮ ናይ እስራኤል ፕራይም ሚኒስተር እንታይ ይገብር ኣሎ? ነቲ ኩሉ ሰብ ክቐትሎ ኣለኒ ኢሉ። መግቢ ክኣትዎ የብሉን፣ ብናተይ ቦምቢ ዘይሞቱ ብጥሜት ክሞቱ ኣለዎም። ብናተይ ቦምቢ ዘይሞቱ፣ ብጥሜት ዘይሞቱ ድማ ብዝኾነ ይኹን ናይ ሕክምና ፀገም ክሞቱ ኣለዎም። ስለዚ ማይ ከም ዘይኣቱ፣ ኤሌክትሪክ ከም ዘይኣቱ፣ ከምቲ ግቡእ ከም ዘይረኽቡ፣ መድሃኒት ከም ዘይረኽቡ፣ መግቢ ከም ዘይረኽቡ ገይሩ ኣብ ልዕሊኡ ድማ መዓልታዊ ብቦምባታት ገይሩ ልቦም ኣጥፊእሎም ተዓዲ ኩላ። እዚ እቲ ጭካነ ናይ መን ኢኻ ትብሎ? ናይ እስራኤል እዩ። እዚ ከዓ እቶም ናይ ኣምላኽ ሰራዊት ዝበሃሉ እዮም። ኣምላኽ ተዋሪዱ ብሰንኪ እዚኦም እየ ዝብል ኣነ። ኣምላኾም እዚኦም ርክብ እንተለዉ ኣምላኽ ተዋሪዱ ጥራይ እየ ዝብል። በቲ ኮይኑ በቲ ንዓታቶም ፅቡቕ ይገብሩ ኣለዉ፣ ሃገሮም ዲፈንድ ይገብሩ ኣለዉ እዮም ዝብሉ። በንፃሩ ራሽያ ሰለስተ ኣርባዕተ 20 ዕፅፊ ወታደራዊ ዓቕሚ ናይ እስራኤል ዘለዎ እንታይ ይገብር ኣሎ? ሲቪላዊ ትሕተ ቅርፂ ክሃርም ከሎ ሰብ ከምዚ የለ። ክንዲ ገለ ፓላሶ ሃሪሙ ከሎ ሰለስተ ሰብ ቆሲሎም እዩ ዝበሃል። መይቶም ኣይትሰምዕን ኢኻ። እስራኤል ከ ኣብ ሓደ ሆስፒታል ሃሪማ 300 ቀቲላ እያ ትበሃል። ቅድም ሎ ከምኡ ናይ እስራኤል ሪፖርት፣ ሓደ ናይ ሓማስ ዕጡቕ ስለ ዝነበረ፣ ኮማንደር ስለ ዝነበረ፣ እቲ ሆስፒታል ወይ እቲ መስጊድ ሃሪምናዮ፣ ኣብ ውሽጡ ዝነበሩ ድማ ኮላተራል ዳመጅ እዮም ኣብኡ ስለ ዝነበሩ ተቐቲሎም ይበሃል። ስለዚ ዓለም ጫቕጫቕ ትብል ንሓደ ሰዓት፣ ድሕሪኡ ኣብ ከላ ትርስዖ። ቅድም ከምዚኣ እናተባህለት ናይ እስራኤል ክሽፍኑ፣ እዚኦም ግን እንታይ ገይሮም? ህዝቢ ክሃድም ክኽእል ኣሎ ካብቲ ቦታ ኢሎም፣ ፀዓት ናቱ ብዘይ ፀዓት ኣብ ቁሪ ጠጠው ክብል ስለ ዘይክእል ነቲ ናይ ፀዓት ቦታ ኩሉ ሃሪሞም ኣለዉ። That's why እቲ ህዝቢ ኣብቲ ቦታ ጠጠው ክብል ኣይክእልን እዩ። ዋላ እውን ነቲ ወታደራዊ ኦፕሬሽንስ ንክትገብሮ ኣፅዋር ከተፍርዲ ገለ ፀዓት ተዘየለ ክትሰርሕ ኣይትኽእልን ኢኻ። ስለዚ ስትራቴጂካሊ እቲ ሃገር ኮላፕስ ንክትገብር፣ ሰብ ከየጥፋእኻ ካልእ ፀገም ከይፈጠርካ፣ እቲ ሰብ እቲ ቁጠባ ከመይ ኢሉ ይሃንፅ፣ እቲ ሃገር ከመይ ኢላ ትዓኑ፣ ድሕሪኡ እቲ መርሕነት ካብ ስልጣን ምስ ተኣልየ እንታይ ይግበር ሽዑ ርአ እያ ኮይና ዘላ እታ ጉዳይ። ማለት ቀሊል ስጉምቲ ኣይኮነን፣ ውግእ እዩ እዚ። ግን እቲ ዝሓሸ ምርጫ ዝሪኦ ዘለዉ ድማ ናይ ዩክሬን እዩ። ከምቲ ዝድለ ምስቲ ቦምባታት ዝወርዶ ዘሎ መዓት ሰብ ክጠፍእ ምኻለ ነይሩ። You can barely take off without being blown up and hope to change the course of the war. All we're going to do is guarantee that Russia will strike back, and Russia's strike will be decisive. Is NATO ready for that? Does NATO have the capability? We'll find out. They're doing a exercise of their nuclear potential right now. And who knows? NATO may need to use that pretty soon because Russia is going to take NATO out if NATO allows Ukraine to use these weapons to strike deep inside Russia. Whenever we talk about Ukraine, Scott, in the comment section, we see people are talking about, Scott was talking about that Ukraine is defeated. It's been 2 years that Scott is talking about this. But it seems that they do have the same kind of mindset that we are witnessing in the NATO countries. In their mind, there is no point of defeat. It seems that as long as there is Ukrainian people on that land, they want to sacrifice all of them in order to show that they're not defeated. Because you can mobilize people right and left and send them to the battlefield to be slaughtered by this Russian army. And how we can understand them, Scott? እንታይ ገለ ገለ ሰባት ኣለዉ፣ ዋላ ኣብዚ ኮሜንት እውን ትሪኦም፣ ስካት ሪተር ዩክሬን ተሳዒራ ካብ ዝብል 2 ዓመት ገይሩ ግን ኣይተሳዕሩን ይብል ኣሎ ዝብሉ ኣለዉ። ስለዚ ዩክሬን ገና ክትሰዓር ኣይኮነትን ከምቲ ፕሮፓጋንዳ ናይ ምዕራባዊ ሚድያ ዝብሎ። ምስዓር ግን እንታይ ማለት እዩ? ምስዓር ኣፅዋርካ እናተወደ እንተኸይዱ፣ ህዝብኻ እናተወደ እንተኸይዱ፣ መሬትካ እናኸሰርካ እንተኸይዳ፣ ካልእ ዓይነት ዴፊኒሽን ምስዓር ኣሎ ድዩ? ናይ ግድን ዲኻ ንብሉ ህዝብኻ ዋጋ ክትከፍለሉ? ኩሉ ህዝብኻ ምስ ሞተ እኮ እቲ መሬት እውን ክውሰድ እዩ። ሻዕብያ እኮ ገለ ነገር ምስ ኣጋጠሞ ካብ ኣብ ኣስመራ ዝነበረ እኳ ገዲፎ ናቕፋ ተመሊሱ። ስለምንታይ? ሰብ ስለ ዘገድሶ። ውግእ ዘየዋፅኣካ እንድሕር ኮይኑ፣ ልዕሊ ዓቕምኻ እንድሕር ኮይኑ ክትሃድም ክትክእል ኣለካ። ኣብታ ዝጥዕመካ ድማ 20 ዓመት ድዩ ዋላ 10 ዓመት ተፀቢኻ ድማ ትምለስ። ስቕ ኢልካ ፀላኢኻ ክሳብ ዝጥሕነካ፣ ኦፍ ኮርስ እቲ ከምኡ ዝብል ዘሎ መራሒ ንባዕሉ ኣብ ፋይቭ ስታር ሆቴላት እናተቐመጠ እዩ ከምኡ ዝብል ዘሎ። ሰራዊት ኣብ ቅድሚት ዘሎ ግን ይስሕና እዩ ዘሎ። ኣዲኹም ኣሎ። ሕጂ ስዕረት እንታይ ዓይነት እዩ እቲ ስዕረት ክኸውን ዝኽእል ዩክሬን? ናይ ግድን ድዩ ኩሉ ሰባ ክመውት? እስከ ናይ Well, I don't try to understand comments of ignorant people. I'm more than happy to engage in a, you know, in a fact-based analysis of this. I will freely say that, you know, I thought when Russia made the decision to go into Ukraine that it was war. And I believe that had Russia gone to war against Ukraine, that from our support to Ukraine, the issue of the long-range missiles, the issue of have we to authorize Ukraine to use our arms in order to hit Russia into the Russian territory. This is maybe a more important issue than the 6 billion that we Have you been arguing for allowing those longer-range missiles then to your colleagues? Well, this remains a national competence. So member states So ከም ትሪእዎ ዘለኹም እዚ ከዓ በዓል ጆሴፍ ቦሬል ነቲ ኩናት ክቕፅል ላዕልን ታሕትን ይብሉ። እንተኾነ ግን ወላ ሓንቲ ክገብሩ ይክእሉን እዮም። ወላ እኳ እዚ ኣፅዋር ነዊሕ ክትኩሱ ክፍቀደሎም ኣለዎ ገለ እንተበሉ፣ እቲ ሕቶ ግን መን እዩ ዘፍቅድ ይፈልጡ እዮም። ዘፍቅድ እተን ሃገራት እየን። እተን ሃገራት እቲ ኣፅዋር ዘለወን ናብ ናተን ውሳነ እዩ ክኸውን ዝኽእል። እተን ሃገራት ድማ እንተወሲነን ኣብ ርእሰን እንታይ ክወርድ ከም ዝኽእል ስለ ዝፈልጣ፣ የስ፣ ዩኬ የዕገርግር ነይሩ ክውስን እንታይ ከም ዘለዎ። ኣይ ቲንክ ምውዳቕና ዘይተርፈና ሓደ ፊቱ ብኒኩለር ክንጠፍእ ዝብል ሕልሚ ድዩ ዘለዎም ዋላ እንታይ ይርዳእካን እዩ። ኣሜሪካ ነቲ ፕራይም ሚኒስተር ናቶም ፈንጠርጠር እናበለ መፂዎም ነይሩ፣ በጃኻ ኣፍቅደሎም ንዩክሬን ንክትኩሱ ገለ ኢልዎ። ሓሚምካ ዲኻ ንስኻ ኢልዎም። ዋላ እቲ ጆ ባይደን እውን ኣበይ ጥዑይ ኮይኑ፣ ግን እቶም ዲፈንስ ፔንታጎን ፍፁም እዚ ክኸውን ኣይክእልን እዩ፣ እዚ ሓደጋ ናቱ ዓብዪ ስለ ዝበልዎ ካብ ኣሜሪካ ጥራይ ኢዱ ጠንበርበር እናበለ ተመሊሱ እቲ ኪር ስታርመር ዝበሃል። እንታይ ኢና ንርኢ ዘለና? ኤውሮጳ እተን ሃገራት ኩላተን፣ ጀርመን ብመሰረቱ እዚ ነገር እዚ ኣይንህብን ኢና ኢሎም እዮም ካብ መጀመርያ። ካልእ ከም ድሌትካ ንውሽጢ ኤውሮጳ ክሃርም፣ ንውሽጢ ራሻ ክሃርም ዝኽእል ኣፅዋር ግን ብፍፁም ኣይንበካን ኢና ኢሎም ካብ መጀመርያ። ብዙሕ እውን ተሓሚዮምን ተፀሪፎምን እዮም ሰንኩ። ስለዚ ጀርመን ንፁር ዝኾነ መርገፂ ነይርዎም። በት ስቲል ኣብቲ ኩናት ግን ሙሉእ ብሙሉእ ተሳቲፋ ዘላ ሃገር ስለ ዝኾነት ካብቲ ቁጥዓ ናይ ፑቲን መድረኽ እንተተቀያይሩ ትድሕን ሃገር ኣይኮነትን። ካብኡ ናብኡ ግን ነቲ ኤስካሌሽን ናብ ካልእ ሓደጋ ናብ ኒኩለር ከም ዝኸይድ ካብ ዘይገበሩ ሃገራት እውን እያ ክንብል ንኽእል ማለት እዩ። ንመለስ ከምቲ ዝበሎ ስካት ሪተር እንታይ ይብል ነይሩ? ምስ እልፊ ደናቁርን እልፊ ፀቢብ ርእሲ ዘለዎም ዝዛረብዎ ምስ ምዝርራብ ግዴታ የብለይን። ካብኡ ናብኡ ግን ፋክት ቤዝድ ጭብጢ ብዘለዎ እቲ ኩነታት ርኢኻ እንተኮይኑ ግን ምሳቶም ኢንጌጅ ክገብር፣ ሓበሬታ ክህብን ክቕበልን ንቡር እዩ። ግን ምስ ትንፈር ኣይትንፈር ጤልያ ንዝብሉ ምሳቶም ክዘራረብ ኣይክእልን እየ። Air campaign, full-scale ground offensive operations designed to close with and destroy the enemy through firepower maneuver, that Ukraine could not stand this, that they would be done within a week. It wasn't just me that thought that. General Milley briefed Congress, the chairman of the CIA briefed Congress. This was the understanding of everybody who knew anything about Russia. But what nobody expected is that Russia wasn't running a war. They were running a special military operation that was designed to achieve a political outcome, that is, to compel Ukraine through the force of arms to the negotiating table, so that this war could be brought to a rapid end. Again, find me one person that said that's what Russia's doing. No one said that. And so, you know, if I thought one thing was happening, something else was happening. It took a while to realize that. And then you adapt to it. You say, okay, this is what Russia's doing. Now, the thing ብሓፈሻ እቲ ኩናት ናይ ራሻ ካብ ትፅቢት ናይ ብዙሓት ወፃኢ ከም ዝኸደ ዘረባ ዘድልዮ ኣይኮነን። ግን at the end of the day እቲ ሪያሊቲ ኣበይ ደረጃ በፂሕና ኣለና እዩ። በፂሕናዮ ዘለና ደረጃ ድማ ዩክሬን ኣብ ትወጥቀሉ ደረጃ በፂሓ ኣላ። A statement made in response to his earlier comments suggesting otherwise. President Putin seized upon Zelensky's nuclear rhetoric, condemning it as dangerous provocation. Holding the largest nuclear arsenal in the world, Moscow has repeatedly stressed it does not need to use nuclear weapons to achieve its objectives in Ukraine. Western leaders met in Brussels but failed to deliver any substantial new measures to assist Ukraine. Divisions among European Union So እንታይ እዩ ናይ ፑቲን ወይ እውን ናይ ራሽያ መርገፂ ክሳብ ሕጂ ዘሎ ምስ ኣብ ኩናት ናይ ዩክሬን ኒኩለር ንክጥቀሙ ዘገድዶም መድረክ ከም ዘየለ፣ ዘይተደልየ ኤስካሌሽን ወይ እውን ካልእ ዓይነት መኣዝን እንተዘይቀይሩ እቲ ኩናት በቲ ዘሎ ብኖርማል ኩናት ክንውድኦ ንኽእል ኩናት እዩ። ናብ ኒኩለር ክወስደና ዝኽእል ስጉምቲ የለን ወይ እውን ዝደፍኣና ሓይሊ የለን እናበለ ይዛረብ ዘሎ። ፑቲን ናብቲ ኒኩለር ስለ ዘለዎ ንክጥቀመሉ ዝህንደድ ሃገር ኣይኮነን። ብሓፈሻ ንሓደጋ ዳዩ መጠንቀቕታ ዝህብ እምበር ንዑ ክንጥቀም ንኽእል ኢና እምበር ከምዚ ናቱ ኣፅዋር ተለካ ኣሜሪካ እንተትኾንስ እንተ ኣነስ ምገደፈት እያ ኢለ ኣይምሓሰብኩን ነይረ። ኣሜሪካስ ከምዚ ዓይነት መድረክ እንተዝፍጠረላ ነቲ ኒኩለር ምገደፈቶ ወይ እውን ኣብ ማይ ተጠቀመትሉ ንክብል ከቢድ እዩ። ምክንያቱ እቲ ጭካነ ኣብ ካልኦት ወላ ሓንቲ ኣፅዋር ዘይብሎም ዝጥቀሙሉ ሓይሊ ክትሪኦ ከለካ ክጥቀሙ ከም ዝኽእሉ እዩ ዘርእየካ። ማለት ኣሜሪካውያን ጭካነ ከም ዘለዎም ካብኦም ላዕሊ ካብቶም እስራኤል ዝበሃሉ እቲ ጭካነ ትሪኦ ኢኻ። ኣብዚ ወላ ሓንቲ ኣፅዋር ዘይብሎም ዝጥቀሙሉ ሓይሊ ክትርኢ ከለካ ወላ እቲ ከቢድ ኣፅዋር እውን ክጥቀሙሉ ከም Member ዝኽእሉ። states have deepened, with key nations unable to agree on how to respond to the escalating crisis. While US President Biden and his counterparts from Germany, France, and Britain voiced their support, they have stopped short of making any tangible decision. Розвиваємо наш план перемоги. We are developing our victory plan in communication with our partners. Additionally, work is underway to prepare the second peace summit, good faith diplomacy. Дипломатії нам потрібно закінчити війну так, щоб Is there any chance that you would, on Ukraine, that you would change your mind on long-range weapons, allowing them to strike deeper into Russia? which is one of the main proposals that Zelensky put out? In foreign policy, there's never a, well, I never change my mind. Right now. So ብሓፈሻ ዩክሬን ናብቲ ትበል ንየማን ትበል ንፀጋም ትበል ንላዕሊ ትበል ንታሕቲ ትበል ዝኾነ ነገር ዝቕየር ከም ዘየለን ወላ ሓንቲ ኣብዚ እዋን እዚ ኣሜሪካ ይኹን ካልእ ሓይሊ ክገብረላ ዝኽእል ፍሉይ ነቲ ኩናት ንክቕፅልዎ ወይ እውን ነቲ ሚዛን ናይ ኩናት ንክቕይሩ ክገብርዎ ዝኽእል ከም ዘየለን። ስለዚ ዩክሬን እቲ ጉዳይ እቲ ዝተወደአ ኩናት ምዃኑ ማለት ከም በዚ ሕጂ ዘለዎ ክቕፅል ድዩ ንክንደይ ዓመታት ክቕፅል ይኽእል we don't know። ማለት ኣብ ዝኾነ ይኹን ቦታ ፕሮክሲ ውግእ ድዩ ካልእ ኩናት ድዩ ካልእ ናይ ግብረ ሽበራዊ ውግእ ድዮም ክፈጥሩ you don't know። ኣሜሪካ ብቐሊሉ ኢዶም ዝህቡ ሃገር ኣይኮኑን። እዚ ንኣሜሪካ ኣቃሊልካ ምርኣይ ብነብስኻ ሓደጋ ምፅዋት እዩ። በቲ ኮይኑ በቲ ግን ምናልባት ምስ ተመረፀ ሓድሽ ፕሬዚደንት ክሳብ ሽዑ እንተፀኒሓ ማለት እዩ ሓድሽ ሞቢላይዜሽን ሓድሽ ነገራት ተገይሩ ገለ ነገር ወይ እውን ምቁራፅ ናይ ተኩሲ ድዩ ገለገለ ተገይሩ ድሓር ከም ብሓድሽ ግዜ ገዚኦም ኣፅዋርን ገለመለን ገይሮም ከም ብሓድሽ ሓድሽ ኩናት ክኸፍቱ ይኽእሉ ዶ ከምቲ ናይ 2014 መወዳእታ ገይሮምሉ ሽዑ 8 ዓመት ተዳልዮም ካልኣይ ግዜ ዝመፁ ከምኡ ከጋጥም ከም ዝኽእል ፍሉጥ እዩ። ስለዚ ኣብዚ እዋን እዚ ግን እቲ ኩነታት ኣበይ በፂሑ ኣሎ ንርኢ ኣለና። ናይ ሎሚ ኣርእስቲ ኣብዚ ክንውዲ ኢና። ከም ወትሩ ንኹልና ክሕግዝ ዝኽእል ገለ ክንመሃረሉ ንኽእል ዓለምና ኣበይ ትኸይድ ኣላ ምፍላጥ እውን ኣገዳስነት ኣለዎ። ከምታ መጀመርያ ዝበልኩኹም ድማ ዋላ እኳ ከምዚ ሓደጋታት ተሎ እቲ ቁጠባ ናይ ዓለምና ግን ምንባር ስለ ዝቕፅል እቲ ዘድሊ ትኽክለኛ ውሳነ ንክትጥቀሙን ነቲ ኩነታት ድማ ኣስተውዒልኩም ክትጥቀሙሉ ኣብ ፍርሂ ተመርኪስካ እዚ ስለ ዝካየድ ዘሎ ስቕ ክትብል የብልካን ነቲ ዕድላት ክትጥቀመሉ ኣለካ እናበልኩ ናይ ሎም ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ። ከም ወትሩ ድማ ነዚኣ ኣገዳሲት ቪድዮ ነዛ ምኽሪ ዓለምና ብኣርቲፊሻል ኢንቴሊጀንስ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራም።